ሰላም ክቡራት ተኸታተልቲ መርበብ ሓበሬታ ስኒትና.com። ኣብ ናይ ሎም ዓርቢ ዕለት 12 ታሕሳስ 2025 ሒዘልኩም መጺአ ዘለኹ መደብ ስነ ልቦናዊ ኣስተምህሮ ብዶክተር ተስፋይ ገብረመድህን ካብ ሕቡራት መንግስታት ኣሜሪካ እዩ ክኸውን። ዘንበልኩም ዘለኹ ዮሃንስ ጸጋይ በርሀ ካብ ስኒትና.com እየ። ሰናይ ምክትታል። ባህርያዊ ስነ ልቦና ነጥሪ ካብ ደቂ ሰባት ዘይኮኑ ፍጥረታት ብዶክተር ተስፋይ ገብረመድህን። ኣብ ዝኾነ ሕብረተሰብ ግቡእ መንፈስ ምትሕብባር ክህሉ ወይ ዘይክህሉ ናይ ደቂ ሰባት ድሌት፣ ብስለትን ምርጫን እዩ ዝውስኖ። ኣብ ደቂ ሰባት ቅኑዕ መንፈስ ምትሕብባር ክህሉ ከሎ ኣብ ህይወቶም ረብሓ ኣለዎ። ኣብ ሓድሕዶም ከኣ ክብረት፣ ሓድነት፣ ጥምረት፣ ስምረት፣ ቅሳነትን ዕርቅን የኸትል። ከምኡ እውን ካብ ኣምላኽ ግቡእ ዓስቢ ኣይሰኣንን። በንጻሩ፣ ኣብ ደቂ ሰባት ምዕሩይ መንፈስ ምትሕብባር እንተዘይሃልዩ ግን፣ ኣብ ህይወቶም ክሳራ ኣለዎ። ኣብ ሓድሕዶም እውን ሕስረት፣ ውርደት፣ ፍሽለት፣ ጥልመት፣ ክፍኣትን ክሕደትን የስዕብ። ብኡ መጠን ከኣ ካብ ኣምላኽ ጸጋን በረኸትን ኣይርከብን። ኣብ ሕብረተሰብና ብሰንኪ ዝተፈላለዩ ዓንቀፍቲ ምኽንያታት፣ ከም ኣብ ሓድሕድ ምንኻስን ምክሳስን፣ እቲ ኣብ ዕለታዊ ህይወትና ነዘውትሮ መንፈስ ምትሕብባርን ምክብባርን ዛሕቲሉ ይረአ ኣሎ። እቲ ኣብዚ እዋን እዚ ዘገርም፣ ኣብ ገለ ደቂ ሰባት ዘይኮኑ ፍጥረታት ኣብ ሓድሕዶም መንፈስ ምትሕብባር ከዘውትሩ ከም ባህርያዊ ተውህቦኦም መሲሉ ክረአ ከሎ እዩ። እምበኣር፣ ኣብዞም ዝስዕቡ ደቂ ሰባት ዘይኮኑ ፍጥረታት ኣብ ህይወቶም መንፈስ ምትሕብባር ከመይ ኢሉ ከም ዘገልግል ክንርኢ ኢና። ከምኡ እውን ንሕና ደቂ ሰባት ስነ ልቦና ሓዘል ትምህርቲ ከም ገለ ኣይፍለጥን ካብዞም ዘይ ደቂ ሰባት ገለ እንተተምሃርናን እንተቐሰምናን ሓደ ሓደ ኣብነታት ከም መረዳእታ ክኾነና ንከታተል። ቀዳመይቲ ኣብነት፣ ካብ ኣዕዋፍ ፔንጉዊንስ ዝተባህሉ ብኽልተ ኣእጋሮም ኮደብ ኮደብ እናበሉ ዝኸዱ ኣኽናፍ ዘለዎም ግን ዘይነፍሩ ኣዕዋፍ፣ ኣብ ኣርክቲክን ኣንታርክቲክን ዝበሃሉ ክፍላተ ዓለምና ብብዝሒ እዮም ዝርከቡ። ኣብዞም ክልተ ክፍለ ዓለማት እዚኦም ሕሉፍ ዝኾነ ዛሕልን በረድን እዩ ዘሎ። ፔንጉዊንስ ኣብ ሓድሕዶም መታን ክሞቑ፣ ኣብቲ ገማግም ባሕሪ ኣብ ሓደ ቦታ ዕጉግ ኢሎም ይእከቡ። እዞም ፔንጉዊንስ ኣዕዋፍ በብሓደ ተሰሪዖም ሓደ ዓቢ ዓንኬል ይፈጥሩ። ኣብታ ዝሰርሕዋ ዓንኬል ንሓድሕዶም ተጓዛጒዞም ክእከቡ ከለዉ ይሞቑ። ኣብቲ መስርዕ ዘለዉ ኸኣ ተኸታቲሎም ናብቲ ውሽጢ እቲ ዓንኬል በብተራ ክሞቑ ይኣትዉ። እቶም ኣብ ውሽጢ እቲ ዓንኬል ዝጸንሑ ምስ ሞቑ፣ ነቶም ካልኦት ቦታ ይገድፍሎም፣ ካብታ ውሽጢ ዓንኬል ይወጹ። ከምኡ እናበሉ ገሊኦም ምስ ሞቑ ካብታ ውሽጢ ዓንኬል ክወጹ፣ ገሊኦም ከኣ ክሞቑ መታን ናብታ ውሽጢ ዓንኬል ክኣትዉ ቀጻሊ ናይ ቦታ ምልውዋጥን ምትኽኻእን ይገብሩ። እቶም ዝሞቑ ካብታ ውሽጢ ዓንኬል ምስ ወጹ መግቦም ክምእርሩ ይኸዱ። ግን ምስ ቆረሩ እንደገና በብተራ ተሰሪዖም ናብታ ውሽጢ እታ ዓንኬል ክሞቑ ይምለሱ። እቲ ካብ ኩሉ ዘገርም፣ እዞም ፔንጉዊንስ ተረኦም ሓልዮም ክሞቑ ናብታ ውሽጢ ዓንኬል መዓስ ክምለሱ ከም ዘለዎም ይፈልጡ። ከምኡ እውን ኣብታ ውሽጢ ዓንኬል ዝጸንሑ ምስ ሞቑ ንኻልኦት ቦታ ገዲፎም ክወጹ ከም ዘለዎም እውን ይርድኡ። እዞም ፐንግዊንስ ብምትሕብባር ዕለታዊ ህይወቶም ብሰላም ክመርሑ ካብ ከኣሉ፣ ንሕና ከም ደቂ ሰባት መጠን ካብዞም ኣዕዋፍ ብዝለዓለ ምስትውዓልን ክእለትን ኣብ ሓድሕድና ተኸባቢርና ተሓባቢርና ክንነብር ከም ዘለና ዘዘኻኽረናን ዘተሓሳስበናን ዓቢ ጉዳይ ኮይኑ ንረኽቦ። ካልኣይቲ ኣብነት ካብ ኣግራብ። ኣብ ሃገረ ኣሜሪካ ቀያሕቲ ኣእዋም ማለት ሬድዉድስ ተባሂሎም ዝጽውዑ ዓይነት ኣግራብ ኣለዉ። እዞም ኣእዋም ትኽ ዝበሉ ነዋሕቲ ብዙሕ ርጉዲ ዘይብሎም ኣግራብ እዮም። ናይዞም ኣእዋም ሰራውር ሓጸርቲ እዮም። እቶም ሰራውሮም ምስ ርጉድን ቁመትን ናይቶም ኣእዋም ዘይመጣጠኑ እዮም። ኣብ ቃልዕ ቦታ ፍንትት ኢሎም ተፈላልዮም እንተዝርከቡ፣ ብርቱዕ ንፋስን ዝናብን ብቐሊሉ ክሰብሮም ምኸኣለ። ኣብ ሓደ ቦታ ተኣኪቦም ስለ ዝርከቡ ግን፣ እቶም ሓጸርቲ ሰራውር ኣብ ሓድሕዶም ተጠናኒጎምን ተኣሳሲሮምን ብምትሕብባር ነቲ መሬት ዓትዒቶም ይሕዝዎ። ከምዚ ኢሎም ኩሎም ተሓባቢሮም ስለ ዝተሓጋገዙ፣ ብርቱዕ ንፋስን ዝናብን ተሓዊሱ እውን እንተመጸ፣ ብቐሊሉ ከጥቅዖም ኣይክእልን። እቲ ዕለታዊ ባህርያዊ ህይወቶም ከኣ ብኸምዚ ኣቐዲሙ ዝተገልጸ ኣገባብ ኣብ ሓድሕዶም ብምትሕብባር ይቕጽል። እቲ ኣውራ ዘገርም ኣግራብ እውን እንተኾኑ፣ ኣብ ቅድሚ ዓይንና ኣብ ሓድሕዶም ክተሓባበሩ እናረኣናን እናተዓዘብናን፣ ንሕና ደቂ ሰባት ነዞም ኣግራብ ከም ኣብነት ወሲድና፣ ካብኣቶም ተማሂርና፣ ተኸባቢርናን ተሓባቢርናን ህይወትና ዘይምምራሕና ኣየሕትተናን ዶ? ስለዚ ርእስና ሓኺኽና፣ ዓይንና ከፊትና፣ እዝንና ጸሊና፣ ቀልብና ቀሊስና፣ ስነ ልቦናና ደሪኹና፣ ንኹነታትናን ጸገማትናን ብዕቱብ ተጊህና ክንሓስበሉ እቲ ዝሓሸን ዝተመርጸን ስነ ምግባር እዩ። ሳልሰይቲ ኣብነት፣ ካብ ገለ እንስሳታት። ኣብዛ ዓለምና ኣብ ሓድሕድ ገለ እንስሳታት መንፈስ ምትሕብባርን ሓድነትን ብግቡእ ከዘውትሩ ይረኣዩ እዮም። ሓደ ግዜ ኣብ ሃገርና ኤርትራ ሓደ በዓል መኪና መኪንኡ ዘዊሩ ካብ ኣስመራ ናብ መንደፈራ ገጹ ክጓዓዝ ከሎ፣ ኣብ ጥውይዋይ ቁልቁለት ሽከቲ ምስ በጽሐ፣ ብዙሓት ዕስለ ህባይ፣ ማለት ዓበይቲ፣ ኣረገውቲ፣ መንእሰያት፣ ንኣሽቱ ህጻናትን ከም ሓንቲ ጥምርቲ ስድራ ቤት ኮይኖም ተመራሪሖም ነቲ ጽርግያ ክሳገሩ ረኸቦም። እቶም ኣጓብዝ ገዋኑ እንዳገዓሩን እንዳፈከሩን ካብ ሓደ ወሰን ናብቲ ካልእ ወሰን ጽርግያ እናዘለሉ፣ ነቲ በዓል መኪና ጠንቀስ ከይትብል ዝብል ዓይነት መጠንቀቕታ ሃብዎ። በዓል መኪና ኸኣ ሕራይ ኢሉ መኪንኡ ጠጠው ኣቢሉ ክሳብ ኩሎም ነቲ ጽርግያ ዝሳገሩ ተጸበዮም። ኩሎም እቶም ኣህባይ ናብቲ ሓደ ወሰን ጽርግያ ምስ ተሳገሩ፣ እቶም ገዋኑ ኣብቲ ደረት ጽርግያ ኮይኖም ንበዓል መኪና ሕለፍ ዝብል ዓይነት ምልክት ኣርኣይዎ። እዞም ኣህባይ ገሊአን ኣዴታት ህጻናት ሓዚለን፣ ገሊኦም ኣቦታት ቆልዑ ሓንጊሮም፣ ገሊኦም ገዋኑ ኸኣ ንገለ ኣረገውቲ ደጊፎም ብምትሕብባር ጽርግያ ክሳገሩ ብምርኣዩ፣ እቲ በዓል መኪና ብዙሕ ተገረመ። ድሕሪ ምስትብሃል ይቕጽል ምስትውዓል ከም ዝበሃል፣ ንሕና ደቂ ሰባት ብተፈጥሮኣዊ ኣተሓሳስባና ካብዞም ኣህባይ ንበልጽ ኢና ንብል። ግን እቲ መባእታዊ ባህርያዊ ምትሕብባር ክንዲ ናይቶም ኣህባይ ዝኣክል ከነዘውትር ኣይከኣልናን። እዞም ኣህባይ ኣዝማድና ብኣና ደቂ ሰባት ከየላገጹን ከይሰሓቑን ከለዉ፣ እቲ ጸገምና ፈቲሽናን ተረዲእናን ብዓንተብኡ ክንፈትሕ ንቀዳደም። እምበኣርከስ፣ ኣብ ዕለታዊ ህይወትና ገለ ካብ እንስሳታት ከም ኣህባይ፣ ተኹላ፣ ገለ ካብ ኣዕዋፍ ከም ፔንጒንስ፣ ገለ ካብ ሓሳኹ ከም ንህቢ፣ ጻጸ፣ ገለ ካብ ኣግራብ ከም ቀያሕቲ ኣእዋም፣ መንፈስ ምትሕብባር ከም ባህርያዊ ስነ ምግባር ኣብ ግብሪ ከውዕልዎ ንዕዘብ። ንሕና ደቂ ሰባት ካብዞም ዝተጠቕሱ ፍጥረታት ዝለዓለ፣ ዝበለጸ ናይ ስነ ኣእምሮ ምስትውዓልን ምርዳእን ክእለት ዘለና ክንስና፣ ኣብ ሓድሕድና ዝግለጽ መንፈስ ምትሕብባር ግን ከምቲ ናታቶም መጠን ዓቐን ብልሓትን ከም ዘይነዘውትሮ ኣብ ዕለታዊ መነባብሮና ጎሊሑ ይረአ ኣሎ። እቲ ኣብ ሕድሕድና ዘየተሓባብርን ዘየረዳድእን ኩነታት ሓደገኛ ሕማም ኮይኑ ስለ ዘሎ፣ እቲ ጸገምና ተረዲእናን ፈሊጥናን ብህጹጽ መፍትሒ ከነናድየሉ ይግባእ። ምኽሪ ንዝሰምዑ፣ ማይ ንዝጸምኡ ከም ዝበሃል፣ ነዚ ኣብ ጽሑፍ ዝቐረበ ስነ ልቦና ሓዘል ትምህርቲ ኣቓልቦ ጌርና፣ እቲ ኣብ ሓድሕድና ዝዛሪ ዘሎ መንፈስ ምትህልላኽን ምትፍናንን ክንኣሊ ዘይሕለል ጻዕሪ ንግበር። እቲ ኹሉ ዘይሰኣኖን እቲ ኹሉ ዝከኣሎን ልዑል ኣምላኽና፣ ተኸባቢርናን ተሓባቢርናን ክንነብር በረኸት ረድኤቱ የውርደልና። ዝጸዓረ ይዕወት እዩ እሞ፣ መንፈስ ምክብባርን ምትሕብባርን ምስ ኩላትና ይኹን። ዶክተር ተስፋይ ገብረመድህን፣ 12 ታሕሳስ 2025። ኣንባቢ ዮሃንስ ጸጋይ በርሀ፣ ካብ ሰኒትና.com።